ሰላም ንዓኻትኩም ይኹን፣ ብሩኻት ኣሕዋተይን ኣሓተይን፣ ኣቦታተይን ኣዴታተይን። እግዚኣብሔር ይባርኩም፣ ጸግኡ ድማ የብዝሓልኩም። ኣብቲ ናይ መወዳእታ ናይ ስብከትና ግዜ ብዛዕባ ሕሙማትን ዝተፈላለየ ማእሰርትን ዘሸግር ነገራትን ዘለኩም ሰባት ክንጽሊ ኢና። ዘይቲ ንደገፍ ክኾነኩም ብእምነት ኣብቲ ዝሕመኩም ከተቐምጡ ምእንቲ ቀሪብኩም ጽንሑ። ድሕሪ እዚ መልእኽቲ እዚ፣ ንሕሙማትን ዝተፈላለየ ማእሰርትን ዘለኩም ሰባት ክጽሊ እየ። ክትናገፉ ኢኹም። እግዚኣብሔር ድማ ረድኤቱ ክሰደልኩም እዩ። ኣብቲ መንፈሳዊ ዓለም ንእግዚኣብሔር ኣይድርቶን እዩ። እግዚኣብሔር ኣብ ኩሉ ዝርከብ ኣምላኽ እዩ። ቅዱስ መንፈሱን ቃሉን ልኢኹ፣ ስሙ ልኢኹ ድማ ከናግፈኩም እዩ እሞ እግዚኣብሔር ተመስገነ ይኹን። ተዳለዉ። እምበኣር ምጽኣት ብዝምልከት፣ ንቐጽል ኣለና። ናይ መወዳእታ እውን ምውሳኽ ኣድላይ እንተኾይኑ ክንውስኽ ኢና። ዝተረፈ ግን ሎማዓንቲ ድማ ክርስቶስ ምጽኣት ብዝምልከት፣ ብፍላይ ድማ ብዛዕባ ቤተ ክርስቲያንን ብዛዕባ እስራኤልን ክዛረብ እየ። ብዙሓት እዮም፣ ቤተ ክርስቲያን ብመከራ ክትሓልፍ እያ ዝብሉ። በቲ ናይ ጸረ ክርስቶስ ናይ 7 ዓመት ናይ መከራ ዘመን፣ እዚ ኣብ ራእይ ዮሃንስ ተጻሒፉ ዘሎ፣ ንኸተንብቦ እኳ ጭንቂ፣ እንኳይ ዶ ክትነብሮን ክትሓልፎንሲ ጭንቂ ዝኾነ ክትሓልፍ እያ በሃልቲ እዮም። እሞ ሕጂ ዶ ቤተ ክርስቲያን ብመከራ ኣይትሓልፍን ኣላ እያ? ትሓልፍ እባ ኣላ። ኣብ ዓለም ከለኹም ጸበባ ኣለኩም ኢሉ እኮ እዩ። ኣብ ወንጌል ዮሃንስ 16 ፍቕዲ 31 33 ከምኡ ይብል ወንጌል ዮሃንስ። ስለዚ እዚ ዓቢ መከራ እዚ ግን ፍሉይ ዝገብሮ፣ ቤተ ክርስቲያን ድማ ኣብቲ መከራ ኣይትኣቱን እያ መበል ኢና። ናይዚ ክልቲኡ ብምንጽጻር፣ ክንመሃር ኢና። ክፍሊ ንባብና ካብ ትንቢት ዳንኤል ምዕራፍ 9 ካብ 24 ክሳዕ 27 ዘሎ ኣብ ትንቢት ዳንኤል፣ መበገሲና ገይረ ክዛረብ እየ። ትንቢት ዳንኤል ይብል ኣለኹ። ምዕራፍ 9 ካብ ፍቕዲ 24 ክሳዕ 27 ነንብቦ እሞ ክንጽሊ ኢና። ትንቢት ዳንኤል ምዕራፍ 9 ከምዚ ይብል፣ ንዕልወት መወዳእታ ክግበሮ፣ ሓጢኣት ክውዳእ፣ ኣበሳ ክዕረቕ፣ ዘለኣለማዊ ጽድቂ ክኣቱ፣ ራእይን ትንቢትን ክሕተም፣ ናይ ቅዱሳን ቅዱስ ድማ ክቕባእሲ፣ ኣብ ህዝብኻን ኣብታ ቅድስቲ ከተማኻን 70 ሰሙን ተመዲቡ ኣሎ። ተመዲቡ እዩ። እምበኣርስ ፍለጥን ኣስተውዕልን፣ እቲ የሩሳሌም ክትሕደስን ክትህነጽን ዝብል ቃል ካብ ዝወጽእ ጀሚሩ ክሳዕ እቲ መሲህ መስፍን ሸውዓተ ሰሙን እየን። ድሕሪ 62 ሰሙን ድማ ግዜ ጸበባ ክነሱ፣ ንሳ ምስናይ ኣደባባይን መካበብያን ከም ብሓድሽ ክትህነጽ እያ። ድሕሪ 62 ሰሙን ከኣ መሲህ ክቕተል እዩ። ንርእሱ ግና ኣይኮነን። ህዝቢ እቲ ዝመጽእ መስፍን ድማ ነታ ከተማን ነታ መቕደስን ከጥፍእ እዩ። መወዳእታ ጥፍኣት ከኣ ከም ውሕጅ ክመጽእ እዩ። ውግእ ክሳዕ መወዳእታ ክኸውን ጥፍኣት እውን ምዱብ እዩ። ንሱ ንሓደ ሰሙን ምስ ብዙሓት ጽኑዕ ኪዳን ክኣቱ እዩ። ኣብ ፈረቓ እቲ ሰሙን ከኣ ነቲ መስዋእቲ ሕሩድን ነቲ መስዋእቲ ብልዕን ክውግዶ እዩ። እቲ መጥፍኢ ድማ በኽናፍ ርኽሰት ክመጽእ እዩ። እዚ ኸኣ ክሳዕ እቲ ምዱብ መፈጸምታ ኣብቲ መጥፍኢ ዝወርድ እዩ ይብል። እዚ ከም እንሪኦ ዘለና ዳንኤል ኣብ ባቢሎን ተማሪኹ ከሎ ሓደ ግዜ መጽሓፍ ኤርምያስ እናንበበ ከሎ እቲ ንባቢሎን 70 ዓመት ክማረኹ ብነቢይ ኤርምያስ እግዚኣብሔር ተዛሪብዎም ዝነበረ ምስ ኣስተውዓሎ ብዛዕባ እቲ ሃገሩ፣ ብዛዕባ እታ ከተማ ጾምን ጸሎትን ወሲዱ ብንስሓ ቅድሚ እግዚኣብሔር እናቐረበ ከሎ ገብርኤል መልኣኽ መጺኡ ነዚ ሰብ እዚ መልሲ ናይ ጸሎቱ ከም ዝሃቦን፣ ማለት መልስኻ ከም ዝተረኽበ ክብሎ ይመጽእ ከም ዘሎን፣ ግን ቅድሚ መልሲ ጸሎቱ ኣብ 10ይ ምዕራፍ ምሃቡ፣ እታ ሃገሩ በየናይ ከም ትሓልፍ ክሳዕ መወዳእታ ሓደ መዛዘሚ ናይ ዘመናት ዝኸውን መልእኽቲ ሂብዎ እዩ። እንታይ ኢልዎ? ንዕልወት መወዳእታ ክግበሮ። ሰብሲ ካብ እግዚኣብሔር ዝዓለወ ፍጥረት እዩ። ስለዚ ኩሉ ዕልወት ምስ ናይ ሰይጣን ብምሉኡ ዝጥቕለል መወዳእታ ዝግበረሉ ዘመን ክጥቕለል እዩ። ዘመን ሓጢኣት ክውዳእ፣ ሓጢኣት ክውዳእ እንተ ደኣ ኮይኑ ፍርዲ ውሳኔ ክወሃብ ኣለዎ፣ ምጽኣት ክኸውን ኣለዎ። ናይ መወዳእታ ፍርዲ ከዓ ክወሃብ ኣለዎ። ሞትን ሲኦልን ክሰዓሩ ኣለዎ። ሓጢኣት ክውዳእ፣ ኣበሳ ክዕረቕ፣ ኣበሳ ናይ ናህና ናተይ ናትካትኩምን ናይ ኣብ ቤተ ክርስቲያን ሎሚ እናኣምን ዘለናን ኣብቶም ደቂ እስራኤል ድማ ድሕሪ 7 ዓመት መከራ ኣበሳኦም ይቕረ ከም ዝብል፣ ሓጢኣቶም ከም ዝሓጽብ ድማ ኣብቲ ሮሜ 11 ወይ ድማ ኣብ ትንቢት ዘካርያስ ምዕራፍ 12ን ምዕራፍ 13ን ተጻሒፉ ኣሎ። መንፈስ ጸጋን ምህለላን ምስ ሃቦም ብድሕሪኡ ንሓጢኣቶም እትሓጽብ ዔላ ማይ ከም ዝኸፍተሎም ኣብ ግብሪ ሃዋርያት 13 ተዛሪቡ ኣሎ። ሕራይ ዘለዓለማዊ ጽድቂ ክኣቱ፣ እዚ ጽድቂ እዚ ብግብርና እነምጽኦ ጽድቂ ዘይኮነስ ካብ ኣምላኽ እንቕበሎ ናይ ዘለዓለም ጽድቂ ክኣቱ፣ ራእይን ትንቢትን ከዓ ክሕተም። ድሕሪ ሕጂ ራእይ ዘየሎ ክኸውን፣ ድሕሪ እዚ ድሕሪኡ ትንቢት ዘየሎ ክኸውን። ምኽንያቱ ኣብ ቀዳማይ ቆሮንጦስ 13 ካብ 11 ክሳብ 13 ዘሎ እንተንቢብኩሞ፣ ሓደ ምቃል ንንበ፣ ሓደ ምቃል ከዓ ንርኢ፣ ሓደ ምቃል ከዓ ንፈልጥ ኢሉ። ድሓር ግና እቲ ምቃል ክሰዓር እዩ። ስለዚ ክውዳእ እዩ ማለት እዩ። ናይ ቅዱሳን ቅዱስ ድማ ክቕባእሲ ኣብ ህዝብኻን ኣብታ ቅድስቲ ከተማኻን 70 ሰሙን ተመዲቡ ኣሎ። ናይ ቅዱሳን ቅዱስ ከዓ ክቕባእሲ፣ እዚ ናይ ቅዱሳን ቅዱስ ቅድስተ ቅዱሳን ናይ ቤት መቕደስ ክኸውን ይኽእል፣ ወይ ድማ እቲ ቅቡእ የሱስ ክርስቶስ እውን ክትርጎም ይኽእል። ናይ ቅዱሳን ቅዱስ ድማ ክቕባእሲ ኣብ ህዝብኻን ኣብታ ቅድስቲ ከተማኻን 70 ሰሙን ተመዲቡ ኣሎ። ኣብ መጽሓፍ ቅዱስ መዓልታት ብዓመታት ይትርጎም እዩ፣ ሰሙናት ድማ ብዓመታት ይትርጎም እዩ። ኣብዚ 70 ሰሙን ኢልዎ ዘሎ 70 ዓመታት ማለት እዩ። ስለዚ ሓንቲ መዓልቲ ብሓንቲ ዓመት እንተ ደኣ ጸብጺብናዮ፣ ኣብ ሰሙን ሸውዓተ መዓልቲ ኣሎ፣ ዝረብሐ ብ70 490 ዓመት ማለት እዩ። ድሕሪ 490 ዓመት ነገር ክውዳእ እዩ ዝብል ዘሎ። ኸመይ ማለት እዩ? እምበኣርሲ ፍለጥን ኣስተውዕልን፣ እቲ የሩሳሌም ክትሕደስን ክትህነጽን እያ ዝብል ቃል ካብ ዝመጽእ ጀሚሩ ክሳዕ እቲ መሲህ መስፍን ሸውዓተ ሰሙን እየን። ስለዚ ኣብ ምርኮ ከለዉ እዩ እዚ ዝዛረቦ ዘሎ እሞ፣ ድሕሪ 49 ዓመት ማለት ሓደ ሰሙን፣ ድሕሪ ሓደ ሰሙን ቃል ኣዋጅ ተኣዊጁ። ሓደ ሰሙን ማለት 49 ዓመት ምስ ገበረ፣ ቂሮስ ዝበሃል፣ ቂሮስ እዩ ገዚኡ ዘሎ ኣብቲ እዋን እውን፣ ኣብ 10ይ ምዕራፍ ውርድ ኢልኩም እንተሪኢኹሞ፣ ንቂሮስ ንጉስ ፋርስ ኣብታ ሳልሰይቲ ዓመቱ ዝብል ኣሎ ኣብቲ 10ይ ምዕራፍ ቁፅሪ 1። ስለዚ እዚ ንጉስ እዚ፣ እዚ ቂሮስ ዝበሃል ኣብ ኢሳያስ 45 ንደቂ እስራኤል ናብ ህዝቡ ከም ዝመልሶም፣ ቤት መቕደስ ክሰርሑ ድማ ከም ዘፍቀደሎም ኣብ ትንቢት ኢሳያስ ዝተዛረቦ፣ ኣብዚ ኸዓ ከም ዝእወጅ ይነግሮ ኣሎ እሞ፣ ኣዊጅሎም ሲ ኣብ እዝራ፣ መጽሓፍ እዝራ ምዕራፍ 1ን 2ን ክትርእይዎ ትኽእሉ ኢኹም። ኣብ ነህምያ ምዕራፍ 1ን 2ን ድማ ክተንብብዎ ትኽእሉ ኢኹም። ስለዚ ኣዋጅ ተኣዊጁ። ኣብ ጸበባ ኸላ እታ ሃገር እንታይ ይብል ኣሎ? ግዜ ጸበባ ክነሱ እኳ ንሳ ምስናይ ኣደባባያን መካበቢያን ከም ብሓድሽ ክትህነጽ እያ ኢሉ። ስለዚ ነህምያ ነቲ መካበቢያ ከም ዝሃነጾ፣ ቅድሚኡ ኸዓ እዝራ እውን ምስ ነህምያ ከም ዝመጸ እሞ ነታ ቤት መቕደስ ከም ዝሰርሕዋ ንርኢ። እቲ መስርዕ ቅድም እዝራ እዩ ኣብ መጽሓፍ ቅዱስ ተሰሪዑ ዘሎ፣ ድሓር ነህምያ። ከም ኣፈጻጽማ ናይቲ ኣዋጅ ግን ቅድም ነህምያ እዩ ኸይዱ። መካባብያ ሃኒፁ፣ ድሓር ድማ ቤት መቕደስ ሃኒፆም። እግዚኣብሔር ተመስገነ ይኹን። ኦኬ፣ ድሕሪ 62 ሰሙን ድማ ግዜ ፀበባ ክነሱ ንሳ ምስናይ ኣደባባይን መካባቢኣን ከም ብሓድሽ ክትህነፅ እያ ኢሉ። ሕውስውስ ኣቢልዎ ኣሎ ኣብቲ ኣፀሓሕፋ። እዚ 62 ሰሙን ግን መሲህ ከም ዝመውት እዩ ዘመልክት። እንታይ ኢሉ ኣሎ? ኣብ ቁፅሪ 26 እንተሪኢኹሞ እዩ ዝበርሃልኩም። ድሕሪ 62 ሰሙን ኢሉ ኣብዚ ሕውስውስ ስለ ዘበሎ እዩ። ኣብዚ ግን ድሕሪ 62 ሰሙን ከዓ መሲህ ክቕተል እዩ ማለት ተን 7 ዓመት ካብታ የሩሳሌም መካባቢኣ ዝህነፅ ቤት መቕደስ ዝሃንፁ 62 ሰሙን ብሸውዓተ ተርቢሕናዮ 483 ዓመት ፀብፂብና እንድሕሪ ኸድና የሱስ ይስቀል። የሱስ ከም ንጉስ ኮይኑ ኣብ ፃዕዳ ኣድጊ ተወጢሑ ናብ የሩሳሌም ይኸይድ እሞ ኣብኡ ድማ ይስቀል። ድሕሪ 62 ሰሙን ከዓ መሲህ ክቕተል እዩ። ንርእሱ ግን ኣይኮነን፣ ብርግፅ ንርእሱ ኣይኮነን፣ ምእንታይን ምእንታኻትኩምን እዩ ሞይቱ። እሺ፣ ህዝቢ እቲ ዝመፅእ መሲህ ድማ ነታ ከተማን ነታ መቕደስን ከጥፍእ እዩ ኢሉ። እዚ ከዓ ካልእ መሲህ እዩ፣ ካልእ እባ መስፍን እዩ። እዚ የሱስ ክርስቶስ እዚ ከም መስፍን ኮይኑ መፂኡ እኳ እንተኾነ ብድሕሪኡ ግን ካልእ ዝብል ዘሎ ድማ ካልእ ትርጉም ኣሎ። እንታይ እዩ? የሱስ ክርስቶስ ስለ ዘይተቐበልዎ፣ ኣስተውዕሉ ሕጂ፣ ንየሱስ ክርስቶስ ደቂ እስራኤል ስለ ዘይተቐበልዎ ኣብቲ የሩሳሌም መዓልቲ ምሕረትኪ ሰኣን ምፍላጥቂ ኢሉ ከም ዝነብዓላ ኣብ ሉቃስ 19 ክነግሶም መፂኡ፣ ከኽብሮም መፂኡ፣ ንሳቶም ግና ስለ ዘይተቐበልዎ ዘመን ምሕረቶም ስለ ዘይፈለጡ እቲ ጎይታ ብወዱ ክገብሮ ዝሓሰቦ ኣመሓላሊፍዎ እዩ። ዘመን ቤተ ክርስቲያን ኣትዩ ማለት እዩ። ስለዚ እንታይ ይብል ኣሎ? ድሕሪ የሱስ ክርስቶስ እምኒ ብርእሲ እምኒ እዛ ቤት መቕደስ ክትፈርስ እያ ዝበሎ፣ ኣትን ኣንስቲ ንዓኻትክንን ደቅኽን ደኣ ብኻያ እምበር ንዓይ ትብከያለይ ከም ዝበሎ ኣብ 70 ዓመተ ምህረት ጀነራል ቲቱስ ዝበሃል ናይ ሮማ ካብ ቄሳር ተላኢኹ ነታ ከተማ ሓመድ ድፋጫ ከም ዘስተያን ከም ዘዕነዋን ንርኢ ማለት እዩ። እሞ እንታይ ይብል ኣሎ እዚ? ድሕሪ 62 ሰሙን ከዓ መሲህ ክቕተል እዩ፣ ንርእሱ ግን ኣይኮነን። ህዝቢ እቲ ዝመፅእ መስፍን ድማ ነታ ከተማን ነታ መቕደስን ከጥፍእ እዩ። ነታ መቕደስ ኣፍሪስዋ፣ ነታ ከተማ ድማ ኣዕንይዋ። መወዳእታ ጥፍኣት ከዓ ከም ውሕጅ ክመፅእ እዩ። ብጣዕሚ ከቢድ ጥፍኣት ኮይኑ ሽዑ ውግእ ክሳዕ መወዳእታ ክኸውን ጥፍኣት እውን ምዱብ ኢሉ። ኣብ 27 ሽዑ ንሱ ንሓደ ሰሙን ምስ ብዙሓት ፅኑዕ ኪዳን ክኣቱ ኢሉ። 60 ቅድም ሓደ ሰሙን፣ ድሓር 62፣ ኩሉ ኩሉ ክንደይ ክኸውን ማለት እዩ? ድሕሪ 62 ሰሙን፣ 62 ሰሙን፣ ሓደ ሰሙን፣ እንደገና ድማ ሓደ ሰሙን፣ ኩሉ ኩሉ 70 ሰሙን ክንድምሮ ንኽእል ኢና። እንታይ ኢሉ? ኣብ ቁፅሪ 25 እምበኣርሲ ፍለጥን ኣስተውዕልን፣ እቲ የሩሳሌም ክትሕደስን ክትህነፅን እያ ዝብል ቃል ካብ ዝእወጅ ጀሚሩ ክሳዕ እቲ መሲህ መስፍን ሸውዓተ ሰሙን እየ። ይቕሬታ፣ ሸውዓተ ሰሙን፣ ድሓር 62 ሰሙን፣ 69 ይኸውን፣ ሓደ ሰሙን፣ 70 ሰሙን። እዛ መበል 70 ሰሙን ዝኾነት ሓንቲ ሰሙን ተሳጊራ እያ። ምኽንያቱ ስለ ዘይተቐበልዎ ደቂ እስራኤል። ኣብ ወንጌል ዮሃንስ ምዕራፍ 5 ቁፅሪ 43፣ ኣነ ብስም ኣቦይ መፂአ ኣይተቐበልኩምንን፣ ሓደ ብስም ርእሱ እንተመፀ ግና ክትቅበልዎ ኢኹም ዝበሎም፣ ኣብዚ ምስቲ ናይ ፀረ ክርስቶስ መንፈስ ሒዙ ዝመፀ ወዲ ጥፍኣት ምስኡ ኪዳን ክተኣታተው እዮም። ቤት መቕደስ ክስራሕ እዩ። ከምቲ ኣብ ማቴዎስ 24:15 እቲ ብነቢ ዳንኤል ኣብቲ ቅዱስ ስፍራ ዝበሃል እቲ ወዲ ጥፍኣት ኣነ ኣምላኽ እየ ዝብል ቆይሙ እንተረኢኹም ሽዑ ጥፍኣት ከም ዝቐረበ ፍለጡ ዝበሎ፣ ደቂ እስራኤል ናብዚ መከራ እዚ ኣሕሊፉ ክህቦም እዩ እግዚኣብሔር። ስለምንታይ? ስለ ዘይተቐበልዎ። እሞ እቲ መንጎ ዘሎ ደኣ ስለምንታይ ዘይተገልጸሎም? ኣይተገልጸሎምን። ንዳንኤል ኣይተገልጸሉን፣ ንነቢያት ኣይተገልጸሎምን ዘመን ቤተ ክርስቲያን። ምኽንያቱ ኣብ ሮሜ 11 እቲ ቁጽሪ ክምላእ ስለ ዘለዎ ብምውዳቕ ደቂ እስራኤል ኣህዛብ ናብ ምድሓን ክመጹ ምኽሪ እግዚኣብሔር ምስጢር ከም ዝነበረ ሃዋርያ ጳውሎስ ኣብ ሮሜ ምዕራፍ 11 ጠቒስዎ ኣሎ። ኣስተውዕሉ፣ ተጠንቂቁም ስምዑኒ። ምዕራፍ 11። ስለዚ ስለ ዘይተቐበሉ ኣብ ማቴዎስ 12 ምቕባል ምስ ኣበይዎ ብኣጋንንቲ እዩ ንኣጋንንቲ ዘውፅእ ዘሎ ምስ በሉ ዓፂዎ እዩ። ድሓር ኣብ ማቴዎስ 13 ኣሕሊፉ ክህቦ እንከሎ፣ ክሰጎ እንከሎ ኢና ንርኢ። ስለምንታይ ብምስላ ትዛረቦም ኣለኻ ኢሎሞ። ንዘለዎ ክወሃቦ ንዘይብሉ ግና እታ ዘላቶ ትመስሎ መታን ክሕደግ ኢሉ ኣብ ማቴዎስ 13 ተዛሪቡ ኣሎ። ወይ ድማ ኣብ ወንጌል ዮሃንስ 12 የዒንቶም ዓውረ ኣእዛኖም ኣጽመመ ዝብል ምእንቲ ክፍጸም እምበር እቲ ተኣምራት ዝኹሉ እናረኣዩስ ኣይተቐበልዎን። ክብሩ ምስ ረኣየ ኢሳያስ ከምኡ ኢሉ ይብል እዩ። ስለዚ ኣብ ሮሜ 11 እንተርኢናዮ እቲ ዘይምቕባሎም ንየሱስ ክርስቶስ በቲ ውድቀት ናይ ደቂ እስራኤል በቲ ዘይምቕባል ንዕኡ ንዓና ምድሓን ከም ዝኾነልና፣ ንህዛብ ምድሓን ከም ዝኾነ፣ ዘመን ቤተ ክርስቲያን ከዓ ኣብዚ ከም ዝኣተወ ክንፈልጥ ጽቡቕ እዩ። ኣብ ሮሜ 11 እንታይ ኢሉ ኣሎ? ቁጽሪ 9፣ ካብ 8 ከንብቦ ወይ 7። እምበኣርሲ እንታይ ደኣ እዩ? ከምቲ ጽሑፍ ዓይንቶም ከይሪኣ ኣእዛኖም ከይሰምዓ ኣምላኽ ክሳዕ ሎም መዓልቲ መንፈስ ምብዕዛዝ ሃቦም ዝብል እቶም ሕሩያት ረኸቡ እሞ እስራኤል ነቲ ዝደልዮ ኣይረኸቦን፣ እቶም ዝተረፉ እውን ተረሩ። ዳዊት እውን እቲ መኣዶም ንመፈንጠራን ንመድፈናን ንመዓንቀፍን መስጣን ይኹኖም፣ ከይርዩ ዓይንቶም ይጸልምታ፣ እንግድዖም ከዓ ንሓዋሩ ኣጎብጥ ይብል እዩ። እምበኣርሲ እብል ኣለኹ ምእንቲ ክወድቁ ድዮም እተዓንቀፉ? ያ ኣይፋሎምን። ምእንቲ ከቕንኦም እባ ደኣ እቲ ምውዳቖም ነህዛብ ንዓይ ንዓኻትኩምን ምድሓን ኮነሎም። እቲ ምውዳቖም ሃብቲ ዓለም፣ እቲ ምጉዳሎም ሃብቲ ኣህዛብ ካብ ኮነ ምልኣቶም ደኣ ክንደይ ክበልጽ ኢሉ ክብል ከሎ ንርኢ። ስለዚ ኣብ ፍቕዲ 25 ስግር ኢሉ እንታይ ኢሉ? ኣሕዋቴ ብርእስኹም ብልህታት ዝኾንኩም ምእንቲ ከይመስለኩምሲ ምልኣት ኣህዛብ ክሳዕ ዝኣቱ ንሓያሎ ካብ እስራኤል ትሪ ልቢ ከም ዝበጽሖም እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ። እንታይ ይብል ኣሎ? ምልኣት ኣህዛብ ክሳዕ ዝኣቱ፣ እቶም ክድሕኑ ዘለዎም ክሳዕ ዝድሕኑ ዘመን ቤተ ክርስቲያን ኮይኑ ህዝብን ኣህዛብን ትጽምብር፣ ኣይሁዳውን ጽርኣውን ትጽምብር ቤተ ክርስቲያን ኣቑሙ። እዚ ኣብ ዘመናት ተገሊጹ ከም ዘይነበረ ንደቂ ኣዳም ከም ዘይተፈልጠ ጳውሎስ ኣብ ኤፌሶን ምዕራፍ 3 ተዛሪቡሉ ኣሎ። እንታይ ኢሉ ኣሎ? ነቢያት እውን ከይተረፈ ብዛዕባ ቤተ ክርስቲያን ኣብ መንጎ ዘላ ከምዚ ንዳንኤል ዘይተገልጸሉ 70 ሰሙን ኢሉስ ኣብ መንጎታ 69ን ኣብ መንጎ እታ ሓንቲ ናይ መጨረሻ ሰሙንን ፍልሊ ከም ዘሎ ከይበርሃሉ ካብዚ ምድሪ እዚ ሓሊፉ። ኣብ ኤፌሶን ከም እንሪኦ ግና ንሃዋርያትን ነቢያትን ኣብ ሓድሽ ኪዳን ብመንፈስ ቅዱስ ገሊጹሎም። እኳ ደኣ ጴጥሮስን ጳውሎስን ንኣህዛብ እግዚኣብሔር ከም ዝጽምብሮምሲ ኣብቲ ወንጌሎም ኣይተረድኦምን ነይሩ። ንጴጥሮስ ኣብ ግብሪ ሃዋርያት ምዕራፍ 10 እዩ ናብ እንዳ ቆርኔሌዎስ ምስ ከደ ንኣህዛብ እውን እግዚኣብሔር ከም ዝጸውዖም ዝተረድኦ። ጳውሎስ ድማ ናብ ኣህዛብ ክልእከካ እየ ምስ በሎ ዕጣይ ምጣጣይ ይብል እኳ እንተነበረ ነቲ ራእይ ግን ተቐቢልዎ። ስለዚ ንሓደ ኣይሁዳዊ ንኣህዛብ ዕድል ከም ዘለዎም፣ ኣብ ምርድኡ ኣይነበረን። ስለዚ ኣብ ኤፌሶን ምዕራፍ 3 እንታይ ኢሉ? ካብ 1 ስጋዕ 11 ዘሎ እንተንቢብኩሞ፣ ስለዚ ኣነ ጳውሎስ ምእንታኻትኩም ኣህዛብ ናይ የሱስ ክርስቶስ እሱር ቀደም ኣሕጺረ ከም ዝጸሓፍኩ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ ብዛዕባ እቲ ስሌኻትኩም እተዋህበኒ መጋቢነት ጸጋ ኣምላኽ ሰሚዕኩምዎ እንተኾይንኩምሲ ምስ ኣንበብኩምዎ ነቲ ኣብ ምስጢር ክርስቶስ፣ ምስጢር ክርስቶስ ቤተ ክርስቲያን ዘሎኒ ፍልጠት ከተስተውዕልዎ ይኾነልኩም እዩ። ከምቲ እዚ ሕጂ ነቶም ቅዱሳን ሓዋርያትን ነቢያትን ብመንፈስ እተገልጸሎም ኮይኑ ኣብቶም ካልኦት ወለዶ ንደቂ ኣዳም ኣይተፈልጠን ኢሉ። ስለዚ ቤተ ክርስቲያን ናይ ጸጋ ዘመን ሓሊፋ ክርስቶስ ክመጽእ ከሎ ክትንጠቕ እያ። እግዚኣብሔር ተመስገነ ይኹን። እቲ ጸበባ ደኣ ንመን እዩ? እቲ መከራ ደኣ ንመን እዩ? ከምቲ ብኣሞይ ኣብ ዝሓለፈ ግዜ ዝመሃርኩሞ ነቶም ንየሱስ ክርስቶስ ናብኦም መጺኡ ዘይተቐበልዎ ብስም ርእሱ እንተመጸኒ ዝቕበልዎ ንዓኣቶም እዩ። እዚ ደጊመ ክዛረቦ ወንጌል ዮሃንስ 5:43 ጠቒስዎ ኣሎ ጎይታ። ኣብ ማቴዎስ 23፣ ብስም እግዚኣብሔር መፂአ ኣይተቐበልኩምን ሓደ፣ ብስም እግዚኣብሔር ዝመፅእ ብሩኽ እዩ ክሳዕ እትብሉ ግና ቤትኩም ዓንያ ክትተርፍ እያ ዝበሎ፣ እንሆ ቤት መቕደሶም ፈሪሱ ኩሉ ሃለዋቶም። ሕጂ ግን ኣኻኺብዎም ኣሎ። ዝምእካቦም ሲ ንምእካብ ሓደ ምልክት ኮይኑና ኣሎ፣ ናይ ምጽኣት ምልክት። ብድሕሪ እዚ ድማ ቤት መቕደስ ምስራሕ እዩ። ኣብኡ መስዋእቲ ክገብሩ እዮም። ነቲ መስዋእቲ ከትርፎ ኢሉ እቲ ወዲ ጥፍኣት ኣብ ዳንኤል ከም ዘንበብናዮ። እምበኣር ኣሕዋተይ፣ እቶም መን እዮም ደኣ ናብዚ መከራ ዝኣትዉ? እቶም ንክርስቶስ መጺሎም ዘይተቐበልዎን፣ እቶም ናይ ወንጌል ጸጋ እናሰማዕኩም እምቢ ንትብሉ፣ ሓቂ እናተነገረልኩም እትኣብዩን ግዴኹም ኣብዚ። እዚ ኸኣ ኣብ ተሰሎንቄ ጽሒፍዎ ኣሎ። ኣብ ካልኣይ ተሰሎንቄ ምዕራፍ 2 እንተ ደኣ ኣንቢብናዮ፣ እዚ ተዘሪቡ ኣሎ። ምዕራፍ 2 ካብ 9 ክሳብ 12 ዘሎ ኣንቢቦ። እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ፣ ነቲ ሓቂ ወንጌል እናረትዑ እንከሎ፣ ሃይማኖተይ ዶ፣ ናይ ኣቦይ ዶ፣ ሓጢኣት ጥዒሙካ ዶ፣ ንኣምላኽ ግደ ክትቦ ስለ ዘይደለኻ ድዩ? ብዘየገድስ ንሓቂ ብምጽራርካ ግዴኻ ብዝኸውን እዩ። ምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ፣ ንኣታቶም ናይዚ ናይ ጸረ ክርስቶስ ኣመጻጽኣ ብኹሉ ጥበራ ዓመጻ፣ ብኹሉ ሓይልን ትእምርትን ተኣምራት ሓሶትን ብሓይሊ ሰይጣን እዩ ዝኸውን። ነቲ ናይ ኣምላኽ ካብ ዘይተቐበልካዮ፣ ደቂ እስራኤል እንታይ ድዮም ኢሎሞ? ብመንፈስ ቅዱስ ኣጋንንቲ መሰውፀስ፣ እዚስ ብብኤል ዘቡል እዩ። ዋ። እሞ ነቲ ሓቀኛ መንፈስን ነቲ ሓቀኛ ወንጌልን ነጺካዮ ደኣ ነቲ ሓሶት ተኣምራት ክትስዕብ ኢኻ እምበር፣ ነቲ ሓሶት ናይ ጠንቆልትን ናይ ኣጋንንትን ክትቅበል ኢኻ እምበር ብግዲ። ነቲ ጥዑይ ካብ ኣበኻ ደኣ እሞ እንታይ ደኣ ከመይ ደኣ እሞ ክኸውን? ስለዚ ኣስተውዕል፣ ኣስተውዕል እዩ። ስለዚ ቤተ ክርስቲያን በቲ ዓቢ መከራ ከም ዘይትሓልፍ ደጊመ እዛረብ ኣለኹ። ስለዚ ነታ ብገዛእ ደሙ ዘጥረያ ማሕበር መከራ ኣለዋ፣ ስደት ኣለዋ፣ ማእሰርቲ ኣለዋ፣ ሞት እውን ኣለዋ። ግን እቲ ኣብ ራእይ ዮሃንስ ተጻሒፉ ዘሎ ማእለያ ዘይብሉ ጭንቀታት ንምንባቡ እኳ ዘጨንቕ፣ ሓንሳእ ካብ መዓሙቕ ዝወፅእ ትኪ ዝመስል ደሓር ናብ ኣንበጣ ተቐይሩ ንሓሙሽተ ወርሒ ዝነኽሶም ንኹሉ ነቶም ማሕተም ናይቲ ገንሸል ዝተቐበሉ፣ እዚ ንዓና ዝምልከት ኣይኮነን። ጸበባ ኣለና ዶ? ወለና። ግን ናብቲ ዓብዪ ጸበባ እትኣቱ ቤተ ክርስቲያን ከኣን መን እያ? ቲያትራ ኢለኩም ነይረ። ቲያትራ ሲ ክትንሳሕ ዕድል ሂብዋ፣ ግና ክትንሳሕ ኣይፈቐደትን። ነቶም ጣዖት ዝስውኡን ኣብ ጣዖት ዘገልግሉን ንዓኣቶም ስቕ ኢላ ሪኣቶም። ስለዚ ካብ ክርስቶስ ወጻኢ ኣምልኾ ጣዖት ተምልኹ እንተ ደኣ ኾንኩም፣ ካብ ክርስቶስ ወጻኢ ንኻልኦት ትስዕቡ እንተ ደኣ ኾንኩም፣ መድሓን ብክርስቶስ ጥራይ እናበለ መጽሓፍ ቅዱስ ካልእ ትሕውሱ እንተኾይንኩም፣ ግዴኹም ንዓኻትኩም ከኣ እዚ እዩ። እዚ ኣብ ራእይ ዮሃንስ ምዕራፍ 3 ጽሒፍዎ ኣሎ። ቁጽሪ 20፣ ግናኸ ነታ ነቢይት እየ እናበለትሲ ነቶም ኣገልገልተይ ክምንዝሩን ንጣዖታት ተሰውአ ክበልዑን እትምህሮም እተስሕቶም ዘላ ኤዛቤል፣ እንታ ሰበይቲ እቲኣ ስቕ ኢልካ ብምርኣይካ ረኺበልካ ኣለኹ። ኤዛቤል ሰይቲ ኣከኣብ እያ ኣብ ብሉይ ኪዳን። ግን ኣብዚ እንታይ ይብል ኣሎ? መንፈስ ኤዛቤል ዘለዋ። ጣዖት እንታይ እዩ? ካብ ክርስቶስ ወጻኢ ተምልኽዎ ካልእ ኩሉ ጣዖት እዩ። ንጎይታና የሱስ ክርስቶስ ዘየፍቅሮ እንተሎ ርጉም ይኹን ኢሉ እዩ ኣብ ቀዳማይ ቆሮንጦስ 16:22። ስለዚ እንታይ ኢሉ? ምእንቲ ክትንሳሕ ኢለ ግዜ ሂበያ፣ ንሳ ድማ ካብቲ ምንዝርናኣ ክትንሳሕ ኣይደለየትን። እዚ መንፈሳዊ ምንዝርና እዩ። ንጎይታ ገዲፍካ ካልእ ተምልኽ ትኾንካ መንፈሳዊ ምንዝርና እዩ። ይሁዳን እስራኤልን መንዚርክን ኢልወን ኣብ ኤርምያስ ምዕራፍ 3። እንታይ? ጣዖታት ስለ ዘምልኻ፣ ልበን ቀልበንን ኣብ ካልእ ስለ ዘድሃባ። ስለዚ ምእንቲ ክትንሳሕ ግዜ ሂበያ፣ ንሳ ግን ክትንሳሕ ኣይደለየትን። እንሆ ኣነ ኣብ ዓራት ሕማም ከውድቓ እየ፣ ነቶም ምስኣ ዝዝምዉ ኸኣ ካብቲ ግብራ እንተ ዘይተነስሑስ ናብቲ ብርቱዕ ጸበባ ከእትዎም እየ ኢሉ። ስለዚ እቶም እምነቶም ሓልዮም ነታ ጽድቂ ጉዮኦም ወዲኦም ነቲ ኣምላኽ ዝሃቦም ጽድቂ ምጽኣቱ ዝጽበዩ ብንጽህና ርእሶም ዝሕልዉ ግና ጎይታ ንኽብረት ክመጽእ እዩ፣ ንምንጣቕ ቤተ ክርስቲያን ንምውሳድ ክመጽእ እዩ። ስለዚ ቤተ ክርስቲያን በቲ ዓብ ጸበባ ኣይትሓልፍን እያ። እግዚኣብሔር ይመስገን። ተነስሑ፣ ንመለስ። እግዚኣብሔር ይባርኩም። ኣብርህዎ፣ ወስኽዎ፣ ተማሃሩ፣ ተመራመሩ። ሕጂ ግና ናብ ጸሎት ክሓልፍ እየ። እምበኣር ንጸሎት ተዳለዉ። ኩልኻትኩም እመኑ። ሕጂ ኩሉ ዝኽእል ጎይታ፣ ሰማይን ምድርን ዝፈጠረ፣ ጽቡቕኩም ከም ዝደሊ፣ ምድሓንኩም ከም ዝደሊ፣ ምንጋፍኩም ከም ዝደሊ፣ ሰይጣን ተሳዒሩ እዩ። ጥንቆላ ተሳዒሩ እዩ። ድግምቲ ሓይሊ የብሉን። ሓይሊ ጠንቆልቲ ተሳዒሩ እዩ። እቲ ሓያል እዩ ትብሎ ሰይጣን እውን ኣጽዋሩ ተገፊፉ እዩ። ካብ ሰማይ ጻሕ ዝበለ እዩ። ስለዚ ኣይትፍራህ፣ ኣይትፍርሂ። ንጸሊ። ሕማምኩም ኩሉ ክሓድገኩም እዩ። ማእሰርትኹም ክብጠስ እዩ። ጸልማትኩም ክግፈፍ እዩ። ንጸሊ። ቅዱስ እግዚኣብሔር ኣቦ፣ ኣሕዋተይን ኣሓተይን ኣቦታተይን ኣዴታተይን ሒዘ ኣብ ቅድሜኻ መጽእ ኣለኹ። ሕጂ በዛ ሰዓት እዚኣ ርድኣኒ ኢሎም ሽምካ ንጽውዑ ረድኤትካ ክትልእከሎም ብሓይሊ መንፈስ ቅዱስ፣ ብሓይሊ ስምካ፣ ብሓይሊ ተኣምራትካ ሕጂ ኣብ ልዕሊኦም ክዝንቢ ዝጸንሐ ናይ ኣጋንንቲ ሓይሊ፣ ናይ ሞት ሓይሊ ብስም የሱስ ክርስቶስ ዝተሰበረ ይኹን። ብስም የሱስ ክርስቶስ ደመና ከም ዝብተን ይበተን። ናይ ፍርሃት መንፈስ፣ ጭንቀት ብየሱስ ክርስቶስ ስም እቃወመካ ኣለኹ። ኣብ ኣእዳዎም ዘንበርዎ ሕማማት፣ ናይ ደም ሕማም፣ ናይ ቆርበት ሕማም፣ ናይ ዓጻጽምቲ፣ ናይ ኣፍ ልቢ፣ ናይ ሳምቡእ፣ ናይ መዓናጡ፣ ብዝሒ ደም፣ ሽኮር፣ ኤድስ፣ ብየሱስ ክርስቶስ ስም ተነቐል፣ ተጸረ ካብ ደሞም። ናይ ጅማውቲ ሕማም፣ ናይ ዓንዲ ሕቖ ሕማም፣ ናይ ዝተፈላለየ ኣእዛንን ኣዒንትን ሕማማት፣ ናይ ኦሞሮዴ ሕማማት ብስም የሱስ ተወገድ። ኪድ ርሓቕ፣ ልቐቕ፣ ብስም የሱስ ልቐቆም። ሓዊ እግዚኣብሔር መጽያ ትብላዕካ። ኣብ ማህፀን ዘሎ ሕማማት፣ ኣብ ኣጥባት ዘሎ ሕማማት ብየሱስ ክርስቶስ ስም ይነቐል። ሕጂ ልቐቆም፣ ሕጂ ልቐቃ፣ ሕጂ ልቐቆም በኢየሱስ ክርስቶስ ስም። ክብሪ ኩሉ ንስኻ ውሰድ ጎይታ፣ ስለ ዝፈወስካዮም፣ ስለ ዝበጻሕካዮም፣ ስለ ዝረዳእካዮም፣ ስለ ዘናገፍካዮም፣ ብርሃን ስለ ዝለኣኽካሎም ክብሪ ሂበካ ኣለኹ። ካብ ዘለኣለም ንዘለኣለም ስምካ ብሩኽ ይኹን። ኣእዳዎም ኣብ ዘንበርዎ ዘይትገብርዎ እስከ ግበሩ። ተስኡ እስከ ተንቀሳቐሱ። ኪድ በልዎ። ተስኡ። ምሕረት እግዚኣብሔር ተለማመዱ። ፈውሲ ኣምላኽ ፈትንዎ፣ ረኣይዎ። ዝኣምን ይገብር። እዚ ወድሓንኩም። ኣሜን።